መጠንቀቅታ አብይ አሕመድ ንኣቶ ጌታቸው ረዳ አብራ ያዕቆብ በዝውዓለ ከቢድ ውግእ ሓድሽ ኪዳን ፋኖን ትግራይን አንጻር ሰራዊት ፌደራል በኃይል ስታፍ ኢታማጆር ሹም ብርሃኑ ጁላ ዝተመርሐ ፁፃ ኼባን ውፅኢቱን ስርዓት ብልጽግና ዲሞክራሲያዊ ትካላት ኢትዮጵያ ሰብአዊ መሰላትን የዳኽማሎ ክብል ሕብረት ኢሮጳ ከሲሰሎ ኢትዮጵያ ብዝወሰነቶ ፍሎቲንግ ናይ ስነ ቁጠባ ፖሊሲ ኣብዚ ዓመት 50 ቢልዮን ዶላር ናይ ኢኮኖሚ ኪሳራ ከም ዘጋጠማ ሕብረት ኢሮጳ ሓቢሩ حيل أير السودان كاب إثيوبيا زمت زنورة وتدرو لوجستيكس ساتقيم استخبر سلامتنا أبب بزلهم متمنينا كبرى تختاتل تعلتها ومدمنا زيناتها تزعلت برست زينا فلمنا نبزر زرم كناس قراكم متنقطع أبي أحمد نأتو ጌታቸው ረዳ ልቡ ገና ምስ ሕወሓት እዩ ዘሎ أبي أحمد نلعلوي أما خاري أتو ጌታቸው ረዳ ተሪርን ከቢድን መጠንቀቅታ ከም ዘመሓላለፈሉ ካብ ጸብጻባት ይሕብሩም ምንጭታት ከም ዝጠቕስዎ እዚ ምስሓብ ክልዓል ዝኽኣለ ኣቶ ጌታቸው ረዳ ኣብ መራኸቢ ብዙሃን ማዕኸናት ቀሪቡ ከዝርግሖ ዝተዋሃቡ ፕሮፓጋንዳ ውጥናትን ብግቡእ ክትግብር ብዘይምኽኣል እዩ ድሑር ኣፈጻጽማ ፕሮፓጋንዳ ኣቶ ጌታቸው ረዳ ተሰሊዑ ዝነበረ ናይ ሚድያ ዕማማት ብዝለዓለ ደረጃ ይፈጸመን ይብል ጽልዋ ቃላት ምቕናስ ከምቲ ኣብ እዋን ኩናት ዝነበሮ መድረኽ ዘናውፁ ከሚሳይል ዝቑፀሩ በላሕቲ ቃላት ከጥቀማ ይተራእየን ምጥርጣር ተኣማንነት እዝና የዘራርባ ስቕታ ምቕያር ኣብ ፖለቲካዊ መርገፂኡ ዓብዪ ሕቶ ልዒሉ ልቡ ገና ይፅረየን ይብል ኣብይ ኣሕመድ ብሰንኪ ብትሪ ከም ዝተቆጥዑ ተፈሊጡ ትግራዋይ እንተዘይ ቀቢርካዮ ይተኣምኑን ዝብል ምስልቃም ተኣማንነት ኣቶ ጌታቸው ረዳ ኣብ ትሕቲ ኣብይ ኣሕመድ حتى العللهم زحشة باندان مخان أم نحنح زلو وجلتات لعلى عسر تبصيحهم كلهم يخفلهم إذا زحشة تخفلن زحشة أمان مخان زلو متللام أبج أف بصيحهم بتغم سلطان كبابن زبال عبانداتاتونيم صار كان زحزوم اللو صار كان مس كلهم ما يسانن مسامراج أف زبصح من نعقلو نبي أحمد زغربا يوزقرم جن أبي أحمد ون أيسمع معن سامورا حدا وجللو باندا سامورا مسدامورا يحيى بموهان بهايمانوت يم زشقطو ابراهام بلاي زحزم نبينم الله ابراهام تنصيلي تقعلو زبل ترخدو سمعهم نايتي مسرتاو افلالاي وصيتيو يوحنس منغاغون الله منغاغ مساركان ساموران بهيوت يم زداليو بفصم بحبار كوفا يبلون تسفاي نغوس ودرايا زحزم دمالو تسفاي درغا مولو نصيلم مويم اي امنون تدمدم ياسرو يفتحو موداتو تايخون حبيرنا نكتاتلو أبي طفطفن ودبات بحدا ينقسقسا أبال سلازي يبلن ግን ዝኾነ ጥብ ዝብል ፍረክረኽ ባይ ካላን ጣዕሚ ዓረዶም ዝሓዘም ንወይኖም ወንጃዕጃዕ ይብሉ እዞም ኩሎም ነንባዕሎም ዘይዘራረቡ ክሳብ ብሂወት ዝደላለዩ ባንዳታት ትግራይ እዮም ዝኹሉ ህዝቦም ክሒዶም ብወገን ኣብይ ተቐባልነት ኣይረኸቡን ኣብይ ሓሲኹምኒ እዩ ዝብሎም ብዛዕባ TDF ፖለቲካዊ መሪሕነት ህዝቢ ትግራይ ዝተዛብዐ ገምጋም ሂብኩምኒ ብዝብል ምኽንያት ፈፂሞ ይኣምኖምን በዚ በለበቲ እዞም أين هزوم أين وعلم حلم نمترفهم الله خبد حماق يبلو لبامات أبرا يعقوب بزوعل كبير وقع حدش كيدان فانو تقرين أنصار سراويت فيدرال جنبر يعقوب ويكعوالك أب استراتيجياوي نايس فالت مسمر حيلتا تقرين فانو محران بحبار كوينم قبل على سراويت فيدرال كبير دبلا فاتسيمم جنبر شرارينان زوا متأثر بحيلتا فيدرال تعطوتك كذا زبن ناي سودان دعم سريع تساتفهم زبل كسي نتخوينات نبا أهجرا وكلنا غير ويب استراتيجياوي كيدان تقرين فانو كلتي أموجنات نايدو زي مرداتهم نجزيو بمعزو أنصار حبراو صلايم زخون منجست فيدرال ناي حبار متقع تخفيتهم سقطة أديس أبا فشلت بريتريا مأخلاي منجستي بوشت أو مفنج على تقرأ إنها تتقام وتداو متقعتي كايد صانحو وعلى بريتريا بقبر أبايتها خمزة بقع زرقاقز يوم سرعة بلصقنا الديمقراطية وتكالة إثيوبيا سبب مسألة يدخل الله قبل حبرة أوروبا كسيس اللهم السرعة سلطان مدلل زقبرو زلو صعري مسبيرا وطرن عتقاون عمن تدميرو الديمقراطية وتكالات داخيمون سبب مسألة أمشاخين يكبل سبب مسألة الديمقراطية عسران حمشتان حبرة أوروبا فليتم أتي سبب أب تقرأي أمحران عفارن نخل عمتات زقات معنا وخينات كمون كصال عتقاو غنصتات زي مرغان زسعبو زي تفتح صعبين زغول ليوم بفلاي اب كللات امحران اوروميان صفيحو يقصللو اب عفارن كالات كبابتات دما سغات صصتا يقصللو يبل بتوسخي ام مفتاح صور مسغاغر فتحن حتى تنتن زرا زلو معبالتات نبار السلام نمرغغاص زغبر صعرتات كم زقوناصو يحبر
ኢትዮጵያ ብዝወሰነቶ ፍሎቲንግ ናይ ስነ ቁጠባ ፖሊሲ ኣብዚ ዓመት 50 ቢልዮን ዶላር ናይ ኢኮኖሚ ክሳራ ከም ዘጋጠማ ሕብረት ኤውሮጳ ገሊጹ ኣሎ። ኢትዮጵያ ብዋንነት ብናህሪ ዕዳጋ ዓለም ለኻዊ ዕዳ ዘይምኽፋል ብዋጋ ነዳዲ ዝደኸመ ኤክስፖርት ዓበይቲ ማዕንቆ ኮይኖምዋ ከም ዘለው እቲ ጸብጻብ ይሕብር። ብሓለቃ ስታፍ ኢታማጆር ሹም ብርሃኑ ጁላ ዝተመርሐ ህፁፅ ኣኼባን ውፅኢቱን ኣዘዝቲ ሰራዊት ብልጽግና ኣብ ህፁፅ ኣኼባ ቀኒዮም ድሒሩ ልሒኹ ዝወፅእ ሓበሬታ እዩ። እዚ ብሓለቃ ስታፍ ኢታማጆር ሹም ብርሃኑ ጁላ ዝተመርሐ ህፁፅ ኣኼባ እዚ ናብ ባይታ ዘሎ ህልው ወታደራዊ ኩነታት ንምግምጋምን ሓድሽ ስትራቴጂ ንምሕንፃፅን ዓሊሙ ዝተኻየደ ኮይኑ ኣብ ሰለስተ መሰረታዊ ነጥብታት ተዛትዩን ገምጊሙን ኣሎ። እቲ ሓደ ሓይልታት ጽምዶ ካብ ምዕራብ ብደቡብ ሱዳን ካብ ሰሜን ብግንባር ራያ ኣላማጣ ካብ ምብራቕ ድማ ብቡሬን ሚለን ሰፊሕ ምድላው ገይሮም ምህላዎም ገምጊሙ እዩ። ካልኣይ ኣብ ውሽጢ ክልል ኣምሓራ ዝካየድ ዘሎ ጎንፂ ሓይልታት ፋኖ ካብ ቅዲ ደባይ ኩናት ወፂኦም ኣብ ንጡፍ ናይ ፀረ መጥቃዕቲ ስትራቴጂ ምእታዎም ካብ ትግራይን ኤርትራን ግብፅን ሰፊሕ ደገፍ ይግበረሎም ምህላው ገምጊሙ እዩ። ሳልሳይ ኣብ ግንባር ራያ ኣላማጣ ጎቦታት ዞብል ዝተረኣየ ምንቅስቓስ ንሰራዊት ብልጽግና ኣብ ሙሉእ ከበባ ከእቱ ዝኽእል ኩነታት ምህላውን ኣህዱታት ሰራዊት ትግራይ ብፍላይ ድማ ኣርሚ 31 ንጡፍ ምንቅስቓስ ብምግባር ኣብ ልዕሊ ኣህዱታት ፌደራል ከቢድ ሓደጋ ፈጢራ ምህላዋ ገምጊሙ እዩ። በዚ መሰረት ሰራዊት ብልጽግና ካብ ጸንሖ መስመራት ኣዝሊቑ ናብ ምክልኻል ዕርድታት ክስሕብ በዚ መሰረት ካብ ግንባር ራያ ኣላማጣ ወፂኡ ንከተማ ወልድያ ንቅድሚት ገሪፉ ኣብ ከባቢ መርሳ ዕርድታት ክሕዝ ተገይሩ እዩ። ኣብ መስርሕ ምንሰሓብ ሓይልታት ፋኖ ኣብ ልዕሊ ሰራዊት ብልጽግና ሃንደበታዊ መጥቃዕቲ ብምኽፋት ነቲ ንመስመራት ሓዲጉ ንድሕሪት ዝስሕብ ዝነበረ ብምውቃዕ ኣብ ልዕሊ ሰፍ ዘይብል ክሳራ ኣውሪደናሉ እየን። ኣብዚ ስርሒታት ሓይልታት ፋኖ 19 ኣባላት ሰራዊት ስምረት ከም ዝማረኹ እውን ክፍለጥ ተኻኢሉ ኣሎ። ኣብቲ ካልኣይ ውሳነ ስትራቴጂያዊ መስመር ሚለ ከይዕፆ ዝሰገብ ብልጽግና ናብ ጫፍ ጭፍራ አንሰሓቡ እዮም። ሓይሊ ኣየር ሱዳን ካብ ኢትዮጵያ ዝመጽእ ዝነበረ ወታደራዊ ሎጂስቲክስ ኣጥቂዖም። ሓይሊ ኣየር ሱዳን ካብ ኢትዮጵያ ዝመጽእ ዝነበረ ወታደራዊ ሎጂስቲክስ መሳርሕታት ናብ ምልሻ ርእሴፍ ኣብ ዝኸደሉ እዋን ብናይ ኣየር መጥቃዕቲ ከም ዘዕነወ ሓቢሩ እዩ። ኣብ ዞባ ሰሜናዊ ኣባይ ኣብ ዝርከብ ኩርመከን ቃይሳነን ዝርከቡ ምትእኽኻባትን መርገፅታትን ምልሻ ርእሴፍ ዕላማ ብምግባር ዝተዋሃደ መጠነ ሰፊሕ መጥቃዕቲ ኣካይዱ ኣብ ልዕሊ ሰራዊት ምልሻን ሰራዊት ኢትዮጵያን ኣብ ሰብን ንብረትን ከቢድ ዕንወት ኣውሪዶሎም። ባርከስ ክብራ ተኸታተልቲ መደብና ዜናታት ዝዕለተ ኣብዚ ከንቢትና ሰሰናይ ንዓኹም ሰላም ንዓኽ ትግራይ